ፍቅሪ ብርሐት ካብ ጀርመን ናብ አዲስ አበባ ኣብዚ ዘመነ ቴክኖሎጂ ፍቅሪ ዶብ የብሉን ሳሙኤል ሽሙን ግዜ ክንጥቀመሉ ኣብ ጀርመን ዝነበር ንፍዑን ጻዕረኛን መንእሰይ እዩ ህይወቱ ኣብ ስራሕን ትምህርትን ዝተጸመደ እኳ እንተነበረ ሓደ መዓልቲ ኣብ ፌስቡክ ዘጋጠመ ጽብቕቲ ጓል ግን ንመላ ህይወቱ ክትቀይሮ ኽኢላ ሽማ ነዚ ታሪኽ ንግዚኡ ሰላም ክንብላ ኣብ አዲስ አበባ እትነብር በትሕትናን በጽባቃን እትፍለጥ ጓል እያ ሳሙኤል ኣብ ፌስቡክ ሪኣ ከሎ ካብ ኩለን ፍሊቲ ኮይና ተራእያቱ ሓንቲ ሃይ ብምባል ተጀመረ መልእኽቲ ቀስ በቀስ ናብ ነዊሕ ዕላልን ጽቡቕ ምሕዝነትን ተቐየረ እቲ ናይ ጽሑፍን ቪድዮ ኮልን ዕላላትን መዓልታው እናሓለፉ ክኸዱ ከለው ሳሙኤል ንሰላም ብዘይ ናይ ፌስቡክ መልእኽቲ ክውዕሉ ኣይኽእሉ ነበሩ ንጉሆ ተስኡ ከለው ከመይ ሓዲርካ ክበሃሉ ብሸት ድማ ክሳብ ድቃስ ወስዶም ቪድዮ ኮል ክሳገሉ ከምሲዩ ጀመሩ እቲ ኣብ መንጎ ጀርመንን ኢትዮጵያን ዘሎ ናይ ሰዓታት ፍልሊ ርሕቀት ብፍቅሮም ተሰኒፉ ፈሰሰ ሳሙኤል ብዛዕባ እቲ ኣብ ጀርመን ዘሎ ናብራ ብዛዕባ ቁሪ ስራሕን ባህልን ይዕልላ ሰላም ድማ ብዛዕባ እቲ ምቁሉልን ምቁርና አዲስ አበባ ናብራ ብዛዕባ ስድራቤታውን ሕልምታትን ትነግሮ ሓደ መዓልቲ እኳ በአካል ተራእዮም እንተዘይተፋለጡ ብቪድዮ ኮል ግን ነፍስ ወከፍ ምንቅስቃስ ገጾም ንሰሓቆም ንነብዓቶምን ይካፈሉ ነበሩ ሳሙኤል ፍቅሪን ሰላም ምግላጽ ቃል ጥራይ እኹል አይነበር ስለዚ ሓቢሮም ንኽነብሩ ክራኸቡን ዓብይ መደብ አውጽአ እቲ ቀዳማይ ስጉምቲ ሰላም ካብ አዲስ አበባ ተበጊሳ ናብ አውሮፓ ተኣትወሉ መንገዲ ክደልዩ እዚ ድማ ተዝሓጸረ መንገዲ ዝረኽቦ ናብ ቱርኪ ክትከይድን ቀጺላ ግሪክ ሰገር ከምኡ ኢሉ ኣብኡ ክራኸቡ ነበረ ሳሙኤል ቪዛ ንኽውድአላ ዘይሕለል ጻዕሪ ጀመረ እቲ መስርሕ እኳ ቃሊል እንተዘይነበረ ሳሙኤል ግን ንፍቅሪ ክሳብ ዝረኽባ ኣይሕለልን እየ ብምባል ተስፋ ቆሪጹ ኣይፈልጥን ሳሙኤል ንሰላም ጥራይ ዘይኮነ ንስድራቤታውን ክሕግዘላ ከም ዝደሊ ይገለጸላ ሰላም በቲ ሳሙኤል ዘርያቱ ፋይነትን ሕያውነትን ልባ ብፍቅሪ ተመልአ እቲ ኣብ ፌስቡክ ጀመረ ናይ ፍቅሪ ቃላት ሕጂ ናብ ተግባር ተቐይሩ ኣሎ ሳሙኤል በቲ ዝተመጻብዖ መሰረት ብምግባር ሰላም ካብ አዲስ አበባ ተበጊሳ ናብ ቱርኪ ክትኣቱ ኩሉ ዘድሊ ነገር ኣመቻቸወላ ሰላም ቱርኪ ምስ በጽሐት እቲ ናይ በሓቂ ከቢድ ውሳነ ዝግበረሉ ግዜ መጸ ሳሙኤል ንሰላምን ሓቢሮም ኣብ ጀርመን ንምንባር ዝነበሮም ሕልሚ ብሕጋዊ መንገዲ ጥራይ ክሰርሕ ከም ዘይኽእል ተረድኡ ስለዚ ሳሙኤል ተወሳኺ ሓያል ገንዘብ ብምኽፋል ሰላም ካብ ቱርኪ ብጀልባ ናብ ግሪክ ክትሰግር መደብ አውጽአ እቲ ጉዕዞ ባሕሪ ሓደገኛን ህይወትን ካብ ስጋት ዘእቱ እንኳን ተነበረ ሳሙኤል ኣብ ጀርመን ኮይኑ ልቡ ንሃረመት ሰላም ድማ ኣብቲ ጸሊም ባሕሪ ኮይና በጸሎትን በተስፋነትን ማዕበል ሰገረቱ ብደገፍን ተብዓትን ሳሙኤል ሰላም በሰላም ግሪክ ኣተወት ይኹን ደኣምበር ኣብ ግሪክ ምስ በጽሐት ካልእ ጸገም ተጸበያ ወዲያውን ወረቀት ክትሕዝ ኣይከኣለት ሰላም ኣብ ግሪክ ሕጋዊ ወረቀት መንበር ፍቃድ ስለዘይብላ እዚ ማለት ድማ ኣብ ዘለይቲ እዋን ክትንቀሳቀስ ወይ ድማ ካብታ ሃገር ክትወጽእ ኣይትኽእል ሳሙኤል ሰላም ግሪክ በይና ክትከራተት ልቡ ኣይፈቀደሉን ፍቅሪ ካብዚ ዘጋጠማ ዘሎ ሓደጋ ይዓቢ ስለዚ ነበረ ካብ ጀርመን ተበጊሱ ናብ ግሪክ ተጓዓዘ ኣብኡ ምስ በጽሐ ነቲ ንነዊሕ እዋን ብቪድዮ ጥራይ ዝረኣዩ ዝነበሩ ፍቁራት ንመጀመርታ ግዜ በአካል ተሓቋቁፉ እቲ ርክብ ብሓጎስን ብንምዓትን ዝተመልአ እኳ እንተነበረ ሳሙኤል ኣብ ጎና ኮይኑ ከጽናዕናዓ መጻኢኦም ዝተኣምን መንገዲ ክደልን ጀመረ እዚ ኩሉ ሓደጋን ወጥርን እናተኻየደ ከሎ ሓደ ዓብይ ምስጢር ኣሎ እቶም ኣብ አዲስ አበባ ዘለው ኣሕዋቱ ግን ኣይፈልጡን ሳሙኤል እዚ ነገር እዚ ንስድራቤቱ ክነግሮም ኣይደለየን ምክንያቱ ኣብ አዲስ አበባ ዘለው ኣሕዋቱ ንሱ ብኣቋራጭ መንገዲ ንኣውሮፓ ክወስዶም እዮም ዝጽበዩ ነይሮም ንሱውን ቃልኣት ኢሎም ስለዝነበረ ድሕሪ ምስ ሰላም ምልላዩ ችላ ኢልዎም ሳሙኤል ኣብ ግሪክ ምስ ሰላም ብምዃን ነቲ ብነዊሕ እዋን ተሓቢኡ ዝነበረ ምስጢር ክገልጾ ወሰነ ንኹነታት መጻኢኦም ብዝምልከት ንኣሕዋቱ ሓቀኛ ክነግሮም ስለዘደለ ግዜኡ ከም ዝበጽሕ ተሰምዖሞ ሳሙኤል ኣብ ግሪክ ምስ ሰላም ኮይኖም ዝሕለፍዎ ናይ ሓጎስ ግዜያት ዘርኢ ምስልታት ብፌስቡክ ናብ ኣሕዋቱ ሰደደሎም እዚኣ ሰበይተያ ሕጂ ሰበይተይ ኮይና ኣላ ክምርዓዋ ድማ እየ ብምባል ብኹርዓት ብተሓጓስን ኣላለዮም
እቶም ኣብ አዲስ አበባ ዝነበሩ ንኣሽተይ ኣሕዋቱ እቲ ታሪክ ብከምዚ ዓይነት ሓደጋን ስግረዶብን ዝሓለፈ ምዃኑ እኳ እንተዘይፈለጡ ንሓወም ግን እንኳ ተሓጎስካ ብምባል ሰናይ ትምኒቶም ገለጽሉ ግን ንሱ ኣሻሓት ካፍሲሱ ከም ዘስገረ ኣይፈልጡን ሳሙኤል ንሰላም ናብ ጀርመን ንምእታው ዘድሊ ኩሉ መስዋዕትነት ከፈለ ብገንዘቡን ብግዙእን ብፍቕራን ተሓጊዛ ሰላም ኣብ መወዳእታ ናፍቲ ዝሓለመትላ ሃገር ጀርመን ኣተወት ሰላም ጀርመን ምስ ኣተወት ኩሉ ነገር ተቐየረ ሳሙኤል ሕጂ ክንራጋ ኢና ሕልምና ድማ ክንሃንጽ ኢና ኢሉ እናተጸበየ ከሎ እቲ ዘይተጸበየ ነገር ተኸሰተ ጀርመን ድሕሪ ምእታዋ ድሕሪ 3 ሰሙን ጥራይ ምስ ገበረት ሰላም ካብቲ ዝነበረቶ ጠፊኣ እቲ ኩሉ ዘርያ ፍቕርን ዝገበረላ መስዋዕትነትን ረሲዓ ንሳሙኤል ብጥልመት ገዲፋቶ ኸደት ሳሙኤል ልቡ ተሰበረሞ እታ ካብ አዲስ አበባ ክሳብ ጀርመን ብባሕርን ብመሬትን ዘስገራ ኩሉ ህይወቱ ዝወፈየላ ሰላም 3 ሰሙን ጥራይ ጸኒሓ ክትጠልሞ ኢሉ ፈጺሙ ኣይገመተን እቲ ኣብ ፌስቡክ ተጀመረ ናይ ፍቕሪ ቃላት ኣብ ጀርመን ብመሪር ነብዓትን ጥልመትን ተደምደመ ሳሙኤል ነዚ መሪር ሓቂ እዚ ክቕበሎ ይኹን ክሓቦ ኣይከኣለን እንደገና ናብቶም ቅድሚ ሒደት ሰሙናት ሰበይተ እያ ኢሉ ዘላለዮም ኣሕዋቱ ደወለ ልቡ ተሰይሩ ቃላት እናተሓናነቀ እታ ብዙሕ ተስፋ ዘንበረላ ሰላም ከም ጸለምቶን ከም ዝገደፈቶን ነገሮ እቶም ኣሕዋቱ በቲ ሰምዕዎ ነገር ሰንቢዶም ጥራይ ዘይኮነ ንሓወም ብጣዕሚ ሓዘነሉ እቲ ብፌስቡክ ተጀመረ ናይ ዲጂታል ላፍ ኣብ ሳሙኤል ዘይተጸበየ ናይ ህይወት ፈተና ኣውዲቕዎ ተረፈ እቲ ሰላም ኣብ ልዕሊ ሳሙኤል ዝፈጸመቶ ጥልመት ንሳሙኤል ጥራይ ኣይኮነን ጎዲእዎ ነቲ ኣብ አዲስ አበባ ዝነብር ንእሽተይ ሓው እውን መሪር ቂም ክሕዝ ገይርዎ እቲ ንእሽተይ ሓው ሽሙ ንግዚኡ ዮናስ ነበሎ እቲ ሳሙኤል ዝገበሮ ነገር ክቕበሎ ኣይከኣለን ኩሉ እቲ ሓቂ ምስ ፈለጠ ዮናስ ንሳሙኤል ንዓና ንስራ ቤቱን ኣሕዋቱን ሸለል ኢሉ ንሓንቲ ዘይፈልጣ ብፌስቡክ ሰለለያ ጓል ክንድዚ ዝኣክል ገንዘብን ጻዕር ክገብራ ከሎ ንዓና ግን ረሲዕና እዩ ብምዋል ብሓይሊ ተቆጥዐሞ እቲ ብሰላም ዝመጸ ጥልመት ኣብ መንጎ እቶም ኣሕዋት ዘይድሕን ቆስሊ ፈጠረ ዮናስ ብሕርቃን ተደፋፊኡ ካብ ሰብ ተጸበየ ኣብዚ ካብ ዝመውት ባዕለ ክፍትኖ ብምዋል ናብራ ስደት ሄይሉ ክጅምር ወሰነ ካብ አዲስ አበባ ተበጊሱ ብሱዳን ገይሩ ናብ ሊባኖ ንምኻድ ድማ ወሰነ ዮናስ ናብ ሊባኖ ንምኻድ ዝመረጾ መንገዲ ናይ ሞትን ህይወትን መንገዲ እኳ እንተነበረ ካብ አዲስ አበባ ተበጊሱ ብሱዳን ኣቢሉ ንበረኻታት ሰሃራ ክሰግር ከሎ ዝረኣዮን መከራ ስቃይ ቃላት ክገልጹ ኣይክእሉን ጥሜት ጽምኢ ቆሪ ሃሩር እናተጻወረ ኣብ ኢድ ደላሎ ወደቀ ሊብያ ምስ በጽሐ ግን እቲ ሓቀኛ ሲኦል ተጀመረ ዮናስ ኣብ ኢድ ደላሎ ተታሒዙ ናብ ሰፋለይ መሳቀይ ቦታታት መኻዚና ተወሰደ ኣብ ዝረኣዮ ስቃይን መከራን ዝኾነ ሰብ ዝሕዝን እኳ እንተነበረ ማዕልታዊ ማህረምቲ ስነልቦናዊ መጻቕጥን ዘይሰባዋት ተሓዛን ገጠሞ እቶም ደልዳሎ ዮናስ ንምልቃቅ ካብ ስድራ ቤቱ 1.2 ሚልዮን ብር ክኸፍሉ ሓተቱ እዚ ገንዘብ እዚ ንስድራ ቤቱ ኣዝዩ ከቢድ እኳ እንተነበረ ይኹን ዳኣምበር ህይወት ሓወምን ውላዶምን ንምድሓን ስድራ ቤቱ ዘለዎም ዘይብሎም ኣተኣኻኺቦም ስካብ ሰብ ተለቂሖም ነቲ ገንዘብ ከፍሉ ከኣሉ ሳሙኤል ውን በቲ ዝገበሮ ጌጋና ተተዓሰ ነቲ ዝገበሮ ገንዘብ ንምእቲ ተባሃለ ገንዘብ ንምኽፋል ዝከኣለ ሁሉ ገበረ እቲ 1.2 ሚልዮን ተኸፊሉ ግን ዮናስ ንኻልኣይ ግዜ ተጨወየ 1.4 ሚልዮን ክኸፍል ተገይሩ ዮናስ ግን ክሳብዛ ሰዓት እቲኣ ካብ ሊብያ ክወጽእ ኣይከኣለን ገና ኣብ ጸገምን ወጥረን ይርከብ እቲ ኣብ ሓንቲ ፌስ ተጀመረት ናይ ፍቕሪ ታሪኽ ንመላእ ስድራ ቤት ኣብ ከቢድ ዕዳ ቂምን ናይ ህይወት ስጋትን ኣውዲቓቶ ትርከብ ሳሙኤል ኣብ ጀርመን ኮይኑ ልቡ ብክልተ ነገር ይቆስል ሓደ በቲ ናይ ሰላም ጥልመት ክልተ ድማ በቲ ብሰንኪ ውሳንኡ ናብ ሊብያ ወሪዱ ኣብ መከራ ዘሎ ንእሽተይ ሓው ድሕሪ እቲ ኩሉ ዘጋጠመ መከራን ስቃይን ኣብ መወዳእታ ብርሃን ክርኢ ጀመረ ዮናስ ድሕሪ 2 ዓመት ናይ ስቃይ ናብራ ኣብ ሊብያ ብተኣምር ዝመስል መንገዲ ባሕር ሰጊሩ ጣልያን ኣተወ ግን ልዕሊ 3 ሚልዮን ብር ዝግመት ክሳራን ኣጋጢምዎም ካብ ጣልያን ድማ ቀስ በቀስ ናብ ስዊዘርላንድ ምስ ኣተወ ዮናስ ስዊዘርላንድ ምስ በጽሐ ንመላእ ስድራ ቤት ዓብይ ዕረፍቲ ኮይነሎ ሳሙኤል እቲ ዝገበሮ ጌጋ ብሰንኪ ሓው ዘወረዶ
ስቃይን መዓልታዊ ቆርጾ ስለ ዝነበረ ዮናስ ስዊዘርላንድ ምስ በጽሐ ሳሙኤል ቀዳማይ ስጉምቲ ምስ ሓው ተዓሪቑ ይቕሬታ ምሕታት ነበረ ብሰንኪ እቲ ዝገበሮ ናይ ዓሻ ውሳነ ንስኻ ክንድዚ መከራ ርኢኻ ብምባል ልቡ ተጣዕሰ ዮናስ እውን ነቲ ዝሓለፈ ሓሊፉ እዩ ሕጂ ግን ሓድሽ ህይወት ክጅምሩ ከም ዘለዎም ተራዲኡ ንሓው ይቕሬታ ገበረሉ እቲ ዝተባላሸ ህይወት እንደገና ተሓደሰ እሞ ሳሙኤል ካብቲ ዘጋጠሙ ናይ ጥልመት ታሪክ ዓብይ ትምህርቲ ተማሂሩ እቲ ብፌስቡክ ጥራይ ዝተመስረተ ፍቕሪ ከም ዘይተኣምን ተረዲኡ ናብቲ ስቱርን ባህሉን ክምለስ ወሰነ ናብ ዓዱ ተመሊሱ ንስድራ ቤቱ በጽሐ ኣብኡ ምስ በጽሐ ድማ ብደገፍ ፍቓዱን ቤት ስድራ ቤቱ ሓንቲ ንፍዕቲ ስድራ ቤት ዝፈልጥዋ ጓል ተላለየ እዚ ርክብ እዚ ካብ ቀዳማይ ዝተፈለየ ነበረ ኩሉ ነገር ግሉጽን ሕጋውን ባህላውን መንገዲ ዝተፈጸመ እዩ ሳሙኤል ነታ ሓዳስ መጻምርቲ ብስድራ ቤት ተመሪቑ ከመርዓዋ እቲ ናይ ሰላም መሪር ዝኽሪ ግን ብሓድሽ ናይ ሓጎስ ምዕራፍ ተተክአ ሳሙኤል ሕጂ ኣብ ጀርመን ኮይኑ ስርሑ ይቕጽል ኣሎ እቲ ሓዳስ ሰበይቱ ድማ ኣብ ኣዲስ ኣበባ ኮይና ናብ ሳሙኤል ክትመጸሉ ዘድሊ መስርሕ ተጽባ ኣላ እቲ ርክቦም ሕጂ እውን ብርሕቐት እዩ ግን እዚ ርክብ እዚ ኣብ ትንተና ኣብ ፍቕርን ኣብ ሕጋዊ ስድራ ቤትን መሰረት ዝሃነጸ ስለ ዝኾነ ሳሙኤል ልቡ ዓሪፉሉ ብተስፋ ይጽባ ኣሎ ዮናስ ኣብ ስዊዘርላንድ ህይወቱ ክሃንጽ ጀሚሩ ስለ ዝነበረ እቶም ኣሕዋት ሕጂ ካብ ዝሓለፈ መከራ ተማሂሮም ብሓባር መጻእዮም ይሰርሑ ኣለዉ እታ ብፌስቡክ ተጀመረት መሪር ታሪኽ ግመላእ ስድራ ቤት ኣዝያ እኳ እንተጎደአት ኣብ መወዳእታ ግን ሓቅን ትዕግስትን ተዓዊቶም ኣለዉ እምበር ከስኩራትካ ትትና ከምዚ ታሪኽ ዝመሳሰል ገለ ኣብ ቤተሰብኩም ወይ ኣብ መሓዛኹም ኣጋጢሙ ዶ ይኸውን